ህዝብ ትግራይ ክጸንት ዕፅዋን ክባን ተነቢሩሉ ክፉእ ናብራ ክሕልፍ ተፈሪድሉ ይርከብ ዝበሉ ትካላት ሃይማኖት ትግራይ ብሰንኪ እዚ ድማ ህዝቢ ትግራይ ንግዱድ ጥሜትን ሞትን ተሳጢሑ ከም ዝርከብ ተዛሪቦም ሕዚ ዝቕመስ ዝለሓስ ዝብላዕ ሲኢኑ ህዝብና እንታይ ይበልዕ ኣሎተ ኢልና ኣብ ቆፅለ መፅሊ ከም እንስሳ ከም ጥየል ኣብ ምብላዕ እዩ ተዋፊሩ ዘሎ ርኢናዮ ዘይንፈልጥ ብታሪክ ኣብየትም ዓለም ተራእዩ ዘይፈልጥ ፀገም እዩ በፂሕና ዘሎ ካብቶም ኣብ ዓለምና ሓሙሽተ መስፈርቲ ሓሙሽተ ደረጃ ተባሂሎም ተፀውዑ ናይ ዕፅዋ ወይ ናይ ጥሜት ትላዕለ ሓምሻ ዝበሃል ደረጃ ህዝቢ ትግራይ በፂሕዎ ኣሎ እታ ናይ መጨረሻ ሓምሻ እያ ልዕሊኣ ካሊእ የለይ ልዕሊ 500 መዓልትታት ኣብ ዕፅዋን ክባንኣሎ ካብኡ ዝሓለፈ እውን ኣብ ልዕሊ ህዝብና ዝተኣወጀ ናይ ዘርኢ ናይ ምጥፋእ ወይ ከዓ ጀኖሳይድ ኩናት ኢና ውሽጢ ኢና ዘለና ኣብ ርእሲኡ ኣዴታትና ኣሓትና ደቂና ድርብ ድርብርብ ኣሉታዊ ተፅዕኖ ፀበባ ሽግር በፂሕዎን ኣሎ እዚ ክባን ዕፅዋን ኣብ ትግራይ መእለያ ዘይብሉ ፀገማት ካብ መልዓል ተለዓለ ለዓለም ኩሉ ብጣዕሚ ኣድንጊፅዎ ለዓለም ኩሉ ኣገሪምዎ ዘሎ ጉዳይ እዩ ማለት እዩ ነታ ኣብ መዓልቲ ሓንቲ ትብላዕ እኳ ሲኢኑ እሞ ድማ ብኣዋርሕ እሞ ድማ ንዓመትን 6-7 ወርሕን ዝኣክል ከምዚ ምግባሩ ኣዝዩ ዘገርም ነገር እዩ ዘለዎ ንዘይብሉ ምሕጋዝ ሃይማኖታዊ ግቡእ ስለ ዝኾነ ኣብዛ ፀባብ እዋን ኩሉ ህዝቢ መንፈሳዊ ፅንዓትን ጥንካረን ሃልይዎ ክደጋገፍ ከም ዘለዎ ድማ እቶም ትካላት ሃይማኖት ገሊፆም ናይ ኣምላኽ ፍቕሪ ዝግለፅ ኣብ ጎንና ብዘሎ ፅጉም ምክንኻን ብምብላዕ ብምኽዳን ብምስታይ ምዃኑ ተረዲእና ፅጉማት ክንሕግዝ ይግበአና ፅኑዕ ህዝቢ ትግራይ እምነት ሒዙ ኣሎ ግን እቲ ክርስትያን ለሽ ካብ 9 ፀኒሑ ተስላማይ ለሽ ካብ 1 ናይ ሙሸት ፀኒሑ ኩሎም ፆም እዮም ግን ዝበልዖ ነገር ክህል እኒዎ ፆም ላፆመ ላ ፈጣሪ ገፁ ላዘረ ዝዋዓለ ሰብ ብኡ ገይሩ ዶሞ ሃሪስ ክሓድር የብሉ ክንከፋፈል ክንኽእል ኢና ብተስፋ ኢና ንነብር ክእለትና እናገበርና ግን ተስፋ ብኣምላኽና ኣብ ፈጣሪና ገይርና ንቐፅል ኣዮና ኣዮኻትኩም ንምባል እዩ ናይ ጎይታና ንመድሓይናን የሱስ ክርስቶስ ናይ ትንሳኤ መንፈስ ተስፋ ገይርና ከምዝተማሓርና ሰባት ከምዝተፈቐርና ሰባት ንሓሰብና ኣብ ቅድሚ እግዚኣብሔር ተስፋና ብምልምላም ደው ክንብል ይግበአና ማለት እዩ ብፆሙን ብፀልፀሎትን እንዲሁም ደግሞ ኣብ ኢድና ብለሎ ነገር ብምክፍፋን እቲ ለሎ ፀገም ኩሉ ክንሓልፎ ኢና ህዝብና ከይሓለለ ህዝብና ዘለዎ ካብ ንዘይብሉ ናካፈለ እዛ ግዜ እዚኣ ንክሓልፋ ከይሰሳዕና እናተኻፈልና ክንሓልፋ ይግበአና እዩ ወላ ብዚ ከምዚ ዓይነት ዓፀቦ ንሃሉ ክንሪኦም ክንብል ከለና ንክንድግፎም ክንሓስቦም ዝግቡእና ወገናትና ኣለዉ ሂወት ሰብ ብጢሜት ክሓልፍ ሂወት ሰብ ብሰኣን መድሓኒት ገንዘብ ብምስኣን ክጠፍእ ከሎ ንፅባሕ ኢልና ነቕምጦ ነገር ክህሉ የብሉን ጸላት ህዝቢ ትግራይ ሰብኣዊ ሓገዝ ናብ ትግራይ ከይኣቱ ከልኪሎም እዚ ህዝቢ ንክጠፍእ እናሰርሑ ከም ዝርከውን እዚ ድማ ማሕበረሰብ ዓለም ህፁፅ መፍትሒ ክህበሉ ፀዊዖም ህዝቢ ዓለም ሰብ ኢና ከም ሰብ ኣሕዋትን ኣሓተን ኢና ክብሪ ስብእና ዕብየት ስብእና ኣብ ተጋሩ ካብ ምቁሳል ሓሊፉ ይበላሸሎ እዚ ማለት ከዓ ስብእና ኸትኩም እውን ይበላሸሎ ማለት እዩ ምእንቲ እዙ ብዓይኒ ስብእና ንክውሕድ ረአዩና ህፃናት ከም ቆፅሊ እዮም ዝረግፉ ዘለዉ ከም ቆፅሊ ታዋኸም ዝሕባእ የለን ትርእይዎ ትኾን ብዝተፈላለየ ነገር ኣብ ፅርግያ እዮም ወዲቖም ዘለዉ ስለዚ ሰብ ምዃን ንሰብ በቂ ስለ ዝኾነ ናይ ዓለም ህዝቢ ፖለቲካሊ እሹ ይኹን ኢኮኖሚያዊ ይኹን ዝኾነ ዓይነት መፍትሒ ክትገብሩና ብዘጋጣሚ እዚ ድሞ ነገልፅ እቲ ህዝቢ እዚ ከይፀነተ እቲ ህዝቢ እዚ ከይሞተ እቲ ህዝቢ እዚ ከይዓረበ ብይዛኹም ድምፂ ህዝቢ ትግራይ ክኑልና ዝብል ንማሕበረሰብ ዓለም ኩሉ ፀውዒትና ንቕርብ ግቡእ ዝኾነ ቅልጡፍ ዝኾነ ግብራዊ ምላሽ ዓለም ንክትህብ ደጊምና ቃልና ክነስምዕ ንደሊ ማለት እዩ